ሰላም ሰላም ሰላም፣ ኣብ ዝተፈላለየ ኩርናዓት ዓለም ኮንኩም ነዚ ቻነል ትከታተሉ ዘለኹም ከመይ ኣለኹም? ሰላም ክትህልው እናተመነኹ፣ ንሎማዓንቲ ድማ ከምቲ ልሙድ ኣዝዮም ብሉፃት ዝኾኑ ናይ ፎሬክስ ማርኬት ኣናሊሲስ ወይ ድማ ሰትኣፕ ሒዘልኩም መፅየ ኣለኹ። ሼር፣ ላይክ፣ ሳብስክራይብ ጌርኩም ክሳብ መወዳእታ ክትከታተሉኒ ድማ ብኣኽብሮት ይዕድመኩም። ቅድሚ ናብ ቴክኒካል ምሕላፍና ፋንዳመንታል ዝምልከት እቲ ኣዝዩ ወሳኒ ሰብ ኮይኑ ዘሎ ኣብዚ ግዜ እዚ ዶናልድ ትራምፕ ምስ ቻይና ዝገብሮ ዘሎ ናይ ስምምዕ፣ ዝገብሮ ዘሎ ናይ ታሪፍ ዘረባታት ንሱ ነዚ ዝመፅእ ዘሎ ሰሙን ወሳኒ ኮይኑ ክቕኒ ማለት እዩ። ኩልና ትሬደርስ ድማ ነዚ ናይ ትራምፕ ኣውትካም ኣብ ግምት እንዳእተናዮ ክንከይድ ኣለና። ምክንያቱ ዝለዓለ ተኽእሎታት ኣሎ ኣብቲ ታሪፍ ናይ ምስምምዖም ማለት እዩ። እዚ ብሓፈሻ ኣብ ታሪፍ እንድሕር ተሰማሚዖም ንዶላር ሓይሊ ክህቦ ከም ዝኽእል ድማ ግምታት ኣለኒ። ነዚ ኣብ ግምት ኣእቲና ድማ ኣብቲ ቴክኒካል እንታይ ይመስል ኣሎ ሓቢርና ንርኣይ። ቀዳምነት ዶላር ኢንዴክስ ወይ ድማ DXY ኢና ንጅምር። DXY እንድሕር ርኢናዮ ድሕሪ ናይ ነዊሕ ቢሪሽ ማርኬት ኣብ እቲ ናይ ታሪፍ ዝነበረ ዘረባታት ማለት እዩ። ሕጂ እዚ ዝሓለፈ ሰሙን ግን ሪካቨሪ ንርኢ ኣለና። ማርኬት ሪካቨሪ ይገብረልና ኣሎ። ሕጂ ድማ ኣዝዩ ብሉፅ ዝኾነ ናይ ኣፕ ትረንድ ፈለው ጀሚርልና ኣሎ ማለት እዩ። በዚ መሰረት 100.25 ናይዚ ሪትሬስ ገይርልና ዘሎ there is high probability በዚ ዘለዎ ቡሊሽ ናይ ምቕፃል ማለት እዩ። ብዝኾነ መንገዲ ግን፣ ሶሪ፣ ብዝኾነ መንገዲ 100.25 ናይዚ ኤርያ እዚ ብሬክ ኣብ ዝገብረሉ ዳውን ሳይድ ግን ፖቴንሻሊ ነዚ ሚቲጌት ንምግባር ክሳብ ኣብዚ ናይ ምውራድ ተኽእሎ ክህልዎ እዩ። ብሓፈሻ ግን we are in dollar bullish፣ ኣብ ናይ ዶላር ባይ ኢና ዘለና 100.25 ብሬክ ክሳብ ዘይገበረልና ማለት እዩ። ስለዚ እዚ ከምዚ እንከሎ ኣብ GBPUSD እንድሕር መፂና ድማ GBPUSD ድማ ቢዩቲፉል ቡሊሽ ማርኬት ቀኒና ነይሩ ብዝሓለፈ ንንውሕ ዝበለ ግዜ ኣብዚ ከም ዝሪኦ ዘለና። መንፃሩ ድማ ዝሓለፈ ሰሙን ምስቲ ናይ DXY ወይ ድማ ምስቲ ናይ ዶላር ኢንዴክስ ሪቨርስ ዝገብሮ ዘሎ ኣብዚ ድማ እንድሕር ርኢናዮ ክሊር ዝኾነ ቢሪሽ ኮንፈርሜሽን ይህበና ኣሎ ማለት እዩ። ስለዚ እንታይ ክንገብር ኢና? ማርኬት 1.3322፣ 1.3322 ብሬክ ክሳብ ዘይገበረ GBPUSD ብዝኾነ መንገዲ ባይ ከይንሕዞ። ናይዚ ኤርያ እዚ ባይ ግን ክሳብ ኣብዚ ናይ ዝሓለፈ ክልተ ሰሙን ዝነበረ ሃይ ኣብዚ ክሃርም ይኽእል እዩ ማለት እዩ። በንፃሩ ድማ በዚ ሕጂ ዘለዎ ቢሪሽ ኮንፈርሜሽን ካንድል እንድሕር ሂብና ሴል ክንኣቱ ንኽእል ኢና፣ ስቶፕ ሎስ ናህና ኣባቭ ጌርና ማለት እዩ። ብድሕሪኡ እቲ ዝዓበየ ሴል ግን 1.32600፣ 1.32600 ናይዚኣ ኤርያ እዚኣ ብሬክ ግን ኦል ደ ወይ ናብ 1.3፣ 1.3 ናይ ምውራድ ተኽእሎ ክህልወና እዩ ማለት። ስለዚ ኣዝያ ብልፅቲ እያ ዘላ፣ ከምዚኣ ጌርኩም ማርክ ግበርዋ። ንዝመፅእ ዘሎ ሰሙን ድማ ክንሪኣ ኢና። እዚአን ማርክ ጌርናየን ዘለና ቦታታት ፊል ከይገበረን ግን ዝኾነ ኣክሽን ኣይንውሰድ። ቀፂልና ንሪኦ GJ እዩ ወይ ድማ GBPJPY። ኣብ ናይ ዝሓለፈ ሰሙን ቪድዮና እንድሕር ርኢናዮ GBPJPY እዚ ማርኬት እዚ ኦል ደ ወይ ናብዚ ኤርያ እዚ ክምለስ እሞ ነዚ ጋፕ እዚ ፊል ምስ ገበረልና ባይ ናይ ምኻድ ተኽእሎ ኢልና ኢና ኣናላይዝ ጌርናዮ ነርና። ኣዝ ዊ ካን ሲ ድማ ኣዝዩ ነዊሕ ዝኾነ ቡሊሽ ሙቭ ወይ ድማ ቡሊሽ ትረንድ ንርኢ ኣለና። ሕጂ ኸ እንታይ ኢና ክንፅበ? ሕጂ ድማ ኣዝዩ ብሉፅ ዝኾነ ናይ ኮንቲኔሽን ፓተርን ኣብዚ ፎርም ገይረልና ኣሎ። ስለዚ እንታይ ክንገብር ኢና? 193.47፣ 193.47 ኤርያ እንድሕር ብሬክ ገይርልና there is high probability all the way ማርኬትና ናብ፣ ኦኬ፣ ኦል ደ ወይ ናብ 196 ኤርያ ናይ ምውፃእ ማለት እዩ። ክሳብ ኣብዚ ናይ ምውፃእ ተኽእሎ ክህልወና እዩ ማለት። ስለዚ እዚኣ እውን ኣዝያ ብልፅቲ እያ። በንፃሩ ድማ ልክዕ ኣብዚ ሕጂ ሪስፔክት ገይርልና ዘሎ ኤርያ ቢሪሽ ኮንፈርሜሽን ካንድል እንድሕር ረኺብና ስቶፕ ሎስ ናህና ኣባቭ ጌርና ክሳብ 192,500 ሴል ፖዚሽን ክንርኢ ንኽእል ኢና ማለት እዩ። እቲ ዝዓበየ ሴል ናይ GBPJPY ግን ትረንድ ኤንድ ዞን ብሬክኣውት ናይዚ ክኸውን። ስለዚ እዚ ሜይቢ ዝመፅእ ዘሎ ሰሙን እውን ብዙሕ ዝፀሉ ኒውስ ስለ ዘይብልና ኣይክበፅሖን ይኽእል እዩ፣ ግን ክሳብ ኣብዚ ክሳብ 192,500 ሴል ፖዚሽን ክንርኢ ንኽእል ኢና። ቀፂልና ንሪኦ ኣሰት ድማ EURUSD። EURUSD ከዓ ኣዝዩ ብሉፅ ዝኾነ ቡሊሽ ክሕልፍ ድሕሪ ምቕናይ ብዝሓለፈ ሰሙን ከም ዝሪኦ ዘለና ግን ማርኬትና ኮምፕሊትሊ ቢሪሽ ይሕዘልና ኣሎ። ሕጂ ድማ ኣዝዩ ኪ ፖይንት ወይ ኪ ለቨል ኣብዚ ሪጀክሽን ንርኢ ኣለና። ካልኣይ ነገር ቢሪሽ ካንድል ፎርም ገይርልና ኣሎ። ስለዚ 1.1279፣ 1.1279 ብሬክ ሳብ ዘይረኣና ዝኾነ ባይ ፖዚሽን ከይንኣቱ ኣብ ዩሮ USD። ናይዚ ስትራክቸር እዚ ብሬክ ኣውት ግን ፕራይስ ሪቨርስ ናይ ምግባር ተኽእሎ ክህልዎ እዩ። እዚኣ ብሬክ ከይረኣና ዝኾነ ባይ ከይንኣቱ። ሴል ፖዚሽን ድማ በዚ ሕጂ ዘለዎ ቢሪሽ ኮንፈርሜሽን ሂብና ኣሎ። ስቶፕ ሎስ ናህና ኣባብ ጌርና ሾርት ፖዚሽን ክንርኢ ንኽእል ኢና ክሳብ 1.1212 ማለት እዩ፣ ክሳብ ኣብዚኣ ኤርያ። ዝዓበየ ሴል ናይ ዩሮ USD ግን፣ ዝዓበየ ሴል ናይ ዩሮ USD 1.1212 ናይዚኣ ስትራክቸር እዚኣ ብሬክ እንድሕር ገይርና ናብ 1.08 ናብዚኣ ክትወርድ እያ ማለት እዩ። ስለዚ ናይዚኣ ብሬክ ኣውት ከይረኣና ሴል ዋላ እንተዘይኣተና ተመራፂ እዩ ማለት እዩ። 1.1212 ብሬክ ኣብ ዝገብረሉ ግን ስቶፕ ሎስ ናህና ብላዕሊ ጌርና ሴል ፖዚሽን ክሳብ 1.088 ክንርኢ ንኽእል ኢና። ኣዝያ ብልፅቲ ሰታብ እያ እዚኣ። ቀፂልና ንሪኦ ዩሮ ካድ። ዩሮ ካድ ድሕሪ ናይ ነዊሕ ቡሊሽ ምስቲ ናይ ካናድያን ዶላር ዝነበሮ ዊክነስ፣ ካናድያን ዶላር ዝነበሮ ቢሪሽ፣ እዚ ማርኬት እዚ ድማ እዚ ዩሮ USD ኣዝዩ ናይስ፣ ዩሮ ካድ ሶሪ፣ ኣዝዩ ብሉፅ ዝኾነ ናይ ቡሊሽ ሙቭ ክሕዝ ቀኒ ማለት እዩ። ሕጂ ከም ዝንሪኦ ዘለና ግን ማርኬት ሪቨርሳል ንርኢ ኣለና። ፕራይስ ሃየር ሃይስ ክሬት ክገብር ኣይከኣለን። ኣብዚ እንድሕር ርኢናዮ ሪጀክሽን፣ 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 ማርኬት ቢሪሽ ናይ ምምላስ ተኽእሎ ዝለዓለ ተኽእሎታት ኣለና ማለት እዩ። ሕጂ እንታይ ክንገብር ኢና? እዚ ሕጂ ፎርም ገይርልና ዘሎ ስትራክቸር ድማ ኣዝዩ ብሉፅ ዝኾነ ስትራክቸር፣ ኣኩሙሌት ስትራክቸር ኣብ ፎርም ገይርልና ኣሎ። ስለዚ the minute 1.56900 ናይዚ ኤርያ እዚ ብሬክ ኣውት ኦል ዘ ወይ ቡሊሽ ክንሕዝ ኢና፣ ስቶፕ ሎስ ናህና ቢሎው ጌርና ማለት እዩ። በንጻሩ ድማ 1.5581 ናይዚ ስትራክቸር እዚ ብሬክ ኣውት ድማ ነቲ ሴል ክንብሎ ዝጸናሕና ንዕኡ ዘራጉድ እዩ። ኦል ዘ ወይ ቢሪሽ ክንሕዛ ንኽእል ኢና። ስለዚ ዩሮ ካድ ድማ ሓንቲ ዝበለጸት ሰታፕ ናይዚ ሰሙን እዚኣ ማለት እዩ። ከምዚኣ ጌርና ማርክ ንግበረን። 1.56900 ብሬክ ኣውት ኦል ዘ ወይ ክሳብ ኣብዚ ቡሊሽ ናይ ምኻድ ተኽእሎ ክህልዋ እዩ። ቀጺልና ንሪኦ ኣሰት ሚስተር ጎልድ። ጎልድ ድማ ከም ዝንሪኦ ዘለና ሕጂ እቲ ናይ ዶናልድ ትራምፕ ናይ ታሪፍ ንብሎ ዘለና ኣዝዩ ወሳንነት ኣለዎ። ብፍላይ ኣብዚ ኣሰት እዚ ኣብ ዝሓለፈ ግዜ ዶናልድ ትራምፕ ዝገብሮ ዝነበረ ምስ ናይ ቻይና ዝነበረ ኲናት ወይ እቲ ኢኮኖሚካል ዋር ንብሎ ማለት እዩ። ኦል ዘ ወይ ብዘይ ዝኾነ ምቁራፅ ማርኬት ቡሊሽ፣ ኣግረሲቭ ዝኾነ ቡሊሽ እዩ ዝኸይድ ነይሩ ማለት እዩ። ናብ 3500 ድማ ክሳብ ከምዚ ኢሉ በፂሑ ነይሩ። ሕጂ ድማ እቲ ናይ ዶናልድ ትራምፕ ናይ ታሪፍ ኩል እናኾነ ወይ ድማ እንዳቀነሰ እዩ ዝኸይድ ዘሎ። ስለዚ እዚ ኣሰት እዚ ሪትሬስ ናይ ምግባር ወይ ድማ ቢሪሽ ናይ ምምላስ ተኽእሎ ክህልዎ እዩ ማለት እዩ። ብሓፈሽኡ ከም ዝረአ ዘለና ድማ ኦረዲ ቢሪሽ ሪትሬስመንት ሂብና ኣሎ። ስለዚ እንታይ ክንርኢ ኢና? 3340፣ 3340 ናይዚኣ ብሬክ ኣውት እዚኣ ቢዩቲፉል ኤሪያ ኦፍ ቫልዩ እዚኣ ፎርም ገይራትልና ኣላ። 3340 ብሬክ ኣውት ኦል ዘ ወይ ናብ 3400 ባይ ፖዚሽን ክንሕዝ ንኽእል ኢና ማለት እዩ። ክሳብ ኣብዚ ዘሎ ኤርያ ባይ ፖዚሽን ክንሕዝ ኢና። በንጻሩ ድማ 3320 ናይዚኣ ስትራክቸር እዚኣ ብሬክ ኣውት ድማ ኦል ዘ ወይ ክሳብ 3280፣ 3280 ክሳብ እዚኣ ሴል ፖዚሽን ክንሕዝ ኢና። ከምኡ ድማ ኮንቲኒሽን ቱ ዘ ዳውን ሳይድ ክሳብ ኣብዚ ዘሎ ኤርያ ማለት እዩ። ብሓፈሽኡ ግን 3340፣ 3340 ብሬክ ከይረኣና ብዝኾነ መንገዲ ናይ ጎልድ ባይ ፖዚሽን ከይንኣቱ ከምዚኣ ጌርና ማርክ ንግበራ። ኣዝያ ብልጽቲ ሰታብ እያ ዘላትና ማለት እዩ። ቀጺልና ንሪኦ ኣሰት ድማ BTC ወይ ድማ ቢትኮይን። ቢትኮይን ድሕሪ ናይ ነዊሕ ቡሊሽ ማርኬት ሕጂ ከም ዝሪኦ ዘለና ኣብዚ ክልተ ሰለስተ መዓልቲ ፓርሻል ኣኩሚሌሽን ኣብዚ ፎርም ገይርልና ኣሎ። ስለዚ 102.300 ብሬክ ከይረኣና ዝኾነ መንገዲ ሕጂ እውን ሴል ፖዚሽን ከይንኣቱ። 102,300 ማለት እየ፣ ይቕሬታ። 102,300 ናይዚ ስትራክቸር እዚ ብሬክ ግን ፕራይስ ነዚ ሚቲጌት ንምግባር ሴል ፖዚሽን ናይ ምምፃእ ተኽእሎ ክህልወና እዩ። 102,300 ብሬክ ክሳብ ዘይረኣና ግን ብዝኾነ መንገዲ ሴል ፖዚሽን ከይንኣቱ። በንጻሩ 104,500 ናይዚ ማርኬት እዚ ብሬክ ኣውት ወይ ድማ ሪቨርሳል ናይዚኣ እንድሕር መፂና ግን ክሳብ 108 ባይ ፖዚሽን ክንሕዝ ንኽእል ኢና ማለት እዩ። ኣዝያ ብልጽቲ እያ እዚኣ እውን። ምክንያቱ ኩሉ ግዜ ኣብ ቢትኮይን ድሕሪ ናይ ነዊሕ ማርኬት ኤክስፓንሽን we have to wait እዚ ኣኩሚሌት ክገብረልና ማርኬት ማለት እዩ። ድሕሪ እዚ ኣኩሚሌሽን ድማ እቲ